ከመይ ኣለኹም ክቡራት ተዓዘብቲ? Welcome back to my channel, Rime React። ባዛ ቻነል እዚኣ ሓድሽ ድማ ትኾንኩም ኣብዛ ቻነል እዚኣ make sure ነታ ሳብስክራይብ ስማሽ ግበራ and ላይክ ግበራ። እዛ ቪድዮ እዚኣ ከምዚታት ምሳይ ሞር ክትርኢ ተደሊኹም ማለት እዩ። ናይ ሎማዓንቲ ቪድዮ ከዓ ቶፕ 10 ሓድሽ ኣብዚ ወርሒ እዚ ቤስት ሙዚቃ ኢና ሒዘልኩም መፂና ዘለና። ቶፕ 10 ማለት እዩ። And እንድሕር ደስ ኢልኩም ከምዚታት ኮምፒሌሽን make sure ታሕቲ ጸሓፉ ወይ ከዓ ላይክ ግበርዎ ማለት እዩ። እታ ንዓይ ክርዳእኒ ሞር ክገብረልኩም ንዓኹም ከምኡ። And ያ ንኸይድ ንርኣዮ መን እዩ ናምበር 1። ሕጂ ንሕጂ ቅድሚ ምጅማርና መን እዩ ናምበር 1? ናምበር 1 ንስኹም ትግምቱ ኣብዛ ወርሒ እዚኣ ማለት እዩ። ንስኹም ጸሓፉ ማለት እዩ። ናይ መን እዩ? And ናትኩም ፋቮሪት ኣርቲስት ሎሚ ዘውፅአ ደርፊ መን እዩ? ንገሩኒ ኢኹም። ያ ንኸይድ ናብታ ቪድዮ። Alright. ሰባት ብሕዝወድቁ ነትማን መጠኒ ጽራይ ዝጸመቐ መሀነን ቃተኛ ሃንሳ ዝድረቦ ወግዒ ቡን ከም ባህሊ ሸው ዝዕምበቦ ኣነ ዝምነ ንዓመት ታዛ እዋን ከም ዝቕነ ኣነ ዝምነ። You know፣ መብዛሕትኡ ኣርቲስት ክትሪኦም ኢኻ ዓመት ዓመት ወይ ክሳይ ክሳይ ምሻት ጽንሕ ጽንሕ ኢሎም ዝደርፍዎ and መብዛሕትኡ ሴም ስታይል ትሪኦም ማለት እዩ። ናይዚ ወዲ እዚ ግን I think ሞር ቪድዮ ይገብር፣ ሞር ከዓ ምሻሎ ናነፍዐ ክኸይድ ወይ ሓድሽ ነገር የርእየካ ማለት ናቱ ስኪልስ። ኣቲ ጅግና ጅግና ወሊዱ ታሪክ ዝደግም ማጅስ ኮፊሱ። እታ ጅግና ጅግና ወሊዳ ታሪክ ትደግም ማንጁስ ኮፒሳ። በዓል ሻምበቆ በዓል ሻምበቆ በላ ንቕንቃ ኩርካሕ ለቢቱ ግራሽ ሰኣልዩ ፀሓይና ደሚቓ። በዓል ካላሽን ናፍራዛን ብርዕን ቅሰነለይ ቅሰን ወራሲ ሕድሪ ጽላል መጻኢ ዝደፍረካ የለን። ነፍሰይ ከጸናንዕ ትእምነትኪ 50፣ ኦኬ። ክትነግረሉ ዘይእመን በዲልክኒ ዘይመጠን እውይ ክጭክኒ ዘይመጠን ዘፍቀረትኒ ኣቲ ዘይትብል ከምዚ ትፈድኒ ዘይመጠን ይትፈልኒ ኣቲ ዘይትብል። እዚ ሕጂ ኤግዛምፕል ኣለኩም። ብዙሕ ኣይውፅእኒ ቪድዮ። I think ሽንጉራ ምስ ወደ ቀልጢፉ እዩ ብዙሕ የውፅእ ነይሩ and ሞር ትሪኦ ነርካ ማለት እዩ። ብዙሕ ትሰምዖ ነርካ። ናይዚ ሕጂ ግን እንድዒ ንእሽተይ ይጠፍእ ጀሚሩ ገለ መለ ብኸምኡ፣ I don't know፣ ብዙሕ ሰብ ክሰምዓሉ ኣይጀመረን። ብኸምኡ እምበር ብጣዕሚ ንፉዕ ኣርቲስት። ከምዚ ትፈድኒ ዘይመጠን ይትፈልኒ ኣቲ ዘይትብል። 1.1። Oh, wow። ሓንቲ ክነግረኩም መን ከም ምዃኑ ፈሊጥና። እዚ ወዲ እዚ፣ I think፣ ተዘይተጋገ ሃኒ ቢ ገለ እዩ ሽሙ፣ ተዘይተጋገ ግን መን ከም ምዃኑ ፈሊጥናዮ። እዚኣ ቪድዮ እዚኣ ራእይዋ ኢኹም። ሚዛን ፍቕርኺ እንድዩ ከቢድኒ ተሩ፣ ኣንቲ መላኺተይ ንዝዶ ዕብየኪ። እንኮ ደኣ ኣይስከፍ ናዳ ከይወሕደት። መሰል ኩላ ሎሚ ኣብ ጸገመይ። ጽምብላሊዕ ካብ ፈለማ ባጨጎራ ነበርኪ። ኣሽንኳይ ዝግደሰሉ ኣይነበረን ዝጥምቱኺ። ሎሚ ግን ዓሰሉ ክባዕ ስለ እንስሳ መሲሎም። ደሃይ ሃብሎ ኣለኹ በሊ። ብዙሕ እዩ ዘሎ ደሃይ። So ብጣዕሚ ገለ ዓይነት ገይሩ ገሊፅዋ እታ ስቶሪ። ብጣዕሚ እንድዒ ፍቕሪ ሒዝኒ ምስታ ደርፊ ብእውነት። ናይ ብሓቂ፣ I think one of the best ኣነ ዝብላ ግን what? እዚኣ መበልትኛ ከም ዘላ። ዋላ ከም ገለ ካብ ሰብ ወፂኺ ግልጽ እንዶ በሊ መልኣኽ ተሰቢኺ። ደሃይ ኣኸ ዝብል ደሃይ በዚሑ ሻቑሎት ባህጊ ልበይ ነዚሑ። እሞ ንዕባ ንዒ ዋላ ካብ ዘይምጻእ በቲ ዘይምህላውኪ ሰብ ካብ ዝውጻእ ነዛ ቁስለይ ንሓንሳብ ዘይትቕበሊ ብዙሕ እግሩ ከይዱ ፍቕርና። ዜና። Oh, wow. እዚኣ number one እያ። ዋው፣ ኣንተ ጽቡቕ ነይሩ ብእውነት። እንተ ኸበባኒ ጸጉዕኒ ድፍድፍ ጨና፣ ፍልጥያ መልሰይ ኣላትኒ ዋና። ፍቕሪ ምስ ሓደዩ ኣይምቀል ኣይሽረፍ፣ ኣይትጠራጠሪ ፍቕርና ኸይኩለፍ፣ ፍቕርና ወል እዚኣ ነይራ ማለት እዩ። And I hope ኩልኩም ኢንጆይ ገይርኩም እስካብ መወዳእታ ዝረኣኹም ከዓ thank you so much ክብለኩም ደሊ። I don't know man፣ ኣይተጸበኽዋን ናይ ዓወት ከም ክትኸውን ኣይተጸበኽዋን ንሳ ክትኸውን። So yeah፣ ብጣዕሚ ገለ ዓይነት I don't know man፣ ኣይተጸበኽዋን ናይ ፊልሞም ኣብዚ ክትበጽሕ ማለት እዩ። ደይ ቀዳማይ ኢለሲ no፣ ሕጂ ኣብ መጻኢ ነው። So ከምዚ ኢላ ኣብዚ ሕጂ ክትበጽሕ ደረጃ እዚስ ናይ yeah፣ ከምዚ ክትጽበዮ ዘይትኽእል እዩ ማለት እዩ። So yeah፣ ግን ናይ መን ነይሩ ፋቮሪት ደርፍኹም ወይ ከዓ ዘይመጸት ኮይኑ እዚ make sure ኣብ ታሕቲ ጸሓፍዎ ኢኹም እቲ ናትኩም፣ እስኹም ትርእይዎ ማለት እዩ፣ እስኹም ትፈትዎ ሙዚቃ። So yeah፣ ናይ ሎማዓንቲ መደብና እዚኣ ነይራ። And I hope ኩልኹም ኣብ ዘለኹም ኢንጆይ ትገብርዎ ማለት እዩ። See you next time. Bye. ሚዛን ፍቕርኺ እንድዩ ከቢድኒ ጸሩ፣ ኣንቲ መላኺተይ ንዝዶ ዓብየኪ። እንኳ ደኣ ኣይስከፍ ናዳ ከይወሕደልኪ፣ ናዳ ከይወሕደኪ። ፍቕረይ ሽሩሩ ለለለለ፣ ፍቕረይ ሽሩሩ ለለለለ።